ኣብ ሞንጎ ኤርትራን ኢትዮጵያን ተፈጢሩ ዘሎ ወተሃደራውን ፖለቲካውን ምትፍናን ናብ ኩናት ክዓርግ ንብዙሓት ስክፍታ ፈጢሩ ምህላው ኣብ ዝሕበረሉ ዘሎ እዋን መራሕቲ ክልቲአን ሃገራት ፊት ንፊት ተራኺቦም ክዘራረቡ ትራምፕ ትእዛዝ ምሕላፎም ፕሬዚደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ መንግስቲ ፌደራልን ክልላዊ ምምሕዳራትን ነቲ ብሰንኪ ኩናት ተፈናቂሉ ኣብ ሽግራት ዝወደቐ ህዝቢ ትግራይ ኣብ ምሕጋዝ ጉቦም ክፍጽሙ ጻውዒት ምቕራቦም ዓለም ለኻዊ ማዕከን ሕርሻዊ ምዕባለ ምስ መሳለጢ ዓለማዊ ከባቢ ብምዃን ኤርትራን እትርከበን ሰለስተ ሃገራት ክሊማዊ ለውጢ ኣብ ምምካዝ ዝሕግዝ ናይ ሚልዮናት ዶላር ምወላ ክገብር ምዃኖም ላዕለዋይ ሓለቓ ስታፍ ሰራዊት ሊብያ ኣብ ቱርኪ ብሓደጋ ነፋሪት ከም ዝሞተ ቀዳማይ ሚኒስትር ሃገሩ ዓብዱልሓሚድ ድበይብህ ምግላጹ ዝብሉን ካልኦትን ዜናታት ሒዘልኩም ቀሪበ ዘለኹም ሰላምታ ይረሳዕኹም ክብራት ሰማዕቲ 24 ታሕሳስ 2025 እዩ ንሎም ናይ ዝተዳለዉ ዜናታት ቀንዲ ነጥብታት ከስማዓኩም ጸኒሐ ቀጺለ ዝርዝራቶም ሒዘልኩም ክምለስ እየ ሰናይ ምክትታል ኣብ ሞንጎ ኤርትራን ኢትዮጵያን ተፈጢሩ ዘሎ ወተሃደራውን ፖለቲካውን ምትፍናን ናብ ኩናት ክዓርግ ንብዙሓት ስክፍታ ፈጢሩ ምህላው ኣብ ዝሕበረሉ ዘሎ እዋን መራሕቲ ክልቲአን ሃገራት ፊት ንፊት ተራኺቦም ክዘራረቡ ጸቕጥታት ይግበረሎም ከም ዘሎ ተሓቢሮም ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ ዞባ ቀርኒ ኣፍሪቃ ምስ ዘለዋ ሃገራት ኬንያ ቁጠባዊ ዝምድና ኣብቲ ዞባ ኣጋጢሙ ዘሎ ቅልውላው ጸጥታ ንምፍታሕ እውን ፖሊስኣ ከተሐድስ ምዃና ኣብ ዝሓለፈ ቀረባ እዋን ምግላጹ ስዒቦም ኣብ ሞንጎ ኤርትራን ኢትዮጵያን ዘሎ ምትፍናን ናብ ኩናት ክዓርግ ንምኽላፍ ኣብ ሶማልያ ዘሎ ንነዊሕ ዓመታት ዝቐጸለ ግጭት ማእከላይ መንግስትን ኣልሸባብን መኸተምታ ንምግባር ኣብ ደቡብ ሱዳን ተፈጢሩ ዘሎ ፖለቲካዊ ምስሓብ ምዕለብን ንምርካብን ብፍላይ ከዓ ሚልዮናት ዜጋታት ኣፈናቂሉ ህይወታ ማይታ ሽሓት ቀዚፉ ዘሎ ሕድሕድ ኩናት ሱዳን ደው ንምባልን ምንቅስቓስ ክገብር ጀሚሩሎም በዚ መሰረት ድማ እቲ ኣብ ሞንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ንምፍታሕ መራሕቲ ኬንያን ስዑድ ዓረብያን ብትራምፕ ክሕፀዩ ከለውን ዶናልድ ትራምፕ ናብ መራሕቲ ኤርትራን ኢትዮጵያን ስልኪ ብምድዋል ንዘተን ምርድዳን ቁሩባት ክኾኑ ከም ዝተዘራረቦም ብዛዕባ እዚ ጉዳይ ኣፍልጦ ዘለዎም ምንጭታት ገሊፆም መራሒ ስዑድ ዓረብያ ምስ ፕሬዚደንት ኢሳያስ መራሒ ኬንያ ድማ ምስ ቀዳማይ ሚኒስትር አብይ ክዘራረቡን ንቀጻላይ ፊት ንፊት ርክብን ዘተን መራሕቲ ኤርትራን ኢትዮጵያን ባይታ ክንጽፉን ድማ ብትራምፕ ዓብይ ዕማም ተዋሂብዎም ከም ዘሎ እቲ ሓበሬታ ጠቒሱ እዚ ከም ዝልናሃለወ ዓለም ለኻዊ ማዕከን ሕርሻዊ ምዕባለ ምስ መሳለጢ ዓለማዊ ከባቢ ብምዃን ኤርትራን እትርከበን ሰለስተ ሃገራት ክሊማዊ ለውጢ ኣብ ምምካዝ ዝሕግዝ ምወላ ክገብር እዩ እተን ሃገራት ኤርትራ ማላውን ካብ ኣውስትራልያ ንምብራቕ ኣብ ኣዝዩ ምሕዱግ ማእከል ውቅያኖስ ትርከብ ክሪባቲ ትበሃል ደሴታዊት ሃገርን ኮይነን ነቶም ኣብ ገጠራት እዘን ሃገራት ዝነብሩ ህዝቢ ክሊማዊ ለውጢ ንምምካት ከባቢኦም ከልምዑን ካብ ብርሰት ክከላኸሉን ከምኡ ከዓ ናብሮኦም ንኽማሓይሹ ዝሕግዝ ምወላ እዩ ክግበረሎም ዓለም ለኻዊ ማዕከን ሕርሻዊ ምዕባለ ካብ 15 ክሳብ 19 ታሕሳስ ኣብ ዘካየዶ መበል 70 ሓፈሻዊ ጉባኤ ኣብ ዘመሓላለፎ ውሳነ እዩ 48.5 ሚልዮን ዶላር ብቐጥታ ካብኡ 80 ሚልዮን ዶላር ከዓ ካብ መሻርክቲ ገንዘብ ብምስላዕ ነዘን ሰለስተ ንክሊማዊ ለውጢ ዝያዳ ተቓልዓት እየን ዝበለን ሃገራት ክድግፍ ዝወሰነ እዚ ማዕከን ኣብ ትሕቲ ሕብራት ሃገራት ዝሰርሕ ኣጀንሲ ኮይኑ ምወላ ብምውህላል ድኽነት ንምንካይ ውሑስ መግቢ ከም ዝህሉ ንምግባር ኣብ ገጠራት ምወላ ዝገብር ትካል እዩ እዚ ኣብ 1978 ኣብ ትሕቲ ጽላል ሕብራት ሃገራት ኮይኑ ዝተመስረተ ዓለማዊ ትካል ኣብተን ኣብ ምምዕባል ዝርከባ ሃገራት ዝውዕል ትሑት ወለድ ዘለዎ ልዕሊ 25 ቢልዮን ዶላር ምወላታት ከም ዝገበረ መዛግብቱ ይሕብሩ እቲ ኣብዘን ሰለስተ ሃገራት ክሊማዊ ለውጢ ንምምካዝ ዝግበር ስራሓት ከዓ ብህዝቢ ዝተማእከለን ብተራ ዜጋታት ዝስራሕ ከም ዝኸውንን ተገሊጹሎም ኣብ ዓለም ለኻዊ ማዕከን ሕርሻዊ ምዕባለ ዳይሬክተር ከባቢ ክሊማን ጾታን ጁዋን ካርሎስ ሞንዴዛ እዞም ሰለስተ ወፍርታት ንራእይቲ ማዕከን ክሊማ ተጻዋርነት ዘለዎ መጻእ ዘንጸባርቑ ኮይኖም ገጠራት ማሕበረሰባት ናብ ዝተዋደደ ካብ ብከላ ነጻ ዝኾነ ቁጠባታት ዝሰጋገሩሎም ስነ ህይወት ናብ ንቡር ዝምለስሉ ናይ ገዛ ርእሶም መነባብሮ ዝማሓሽሉ ክኸውን ኢሎም
ኣስዒቡ ኣብ ንኣሽቶ ሓረስቶት ማሕበረሰባት ገማግም ባሕርን ህዝቢ ደሴታትን ዝግበር ወፍሪ ብዙሕነት ህይወት ክከላኸል ይኽእል ብዓብዪ እውን ንክሊማዊ ለውጢ ተጻዋርነት ዘለዎ ንኩሉ ዝሓቁፍ ቁጠባዊ ዕድላት ክኸፍትን ይኽእል ኢሉ እቲ ኤርትራ ነዚ ምወላዚ ዝተሓስበትሉ ቀንዲ ምኽንያት እቲ ኣብ ገማግም ባሕሪ ዝግበር ዘሎ ናይ ማንግሩቭ ምትካል ሰፊሕ ወፍሪ እዮም እዚ ኣብ ጨዋማይ ክበቁል ዝኽእል ማንግሩቭ ዝተባህለ ገረብ ክሊማዊ ለውጢ ኣብ ምክልኻል ብዙሕነት ህይወት ኣብ ምስሳን ብማዕበል ዝፍጠር ፍግረ መሬት ኣብ ምክልኻል ዓብዪ ግደ ዘለዎ እዮም እዚ ማንግሩቭ ዝተባህለ ገረብ ኣብ ገማግም ወደባዊት ከተማ ባፅዕ ካብ ባፅዕ ንሰሜንን ደቡብን ኣብ ዝርከብ ገማግም ኣብ ከባቢ ዓሰብን ኣብ ሓያለ ገማግምን ደሴታትን ገለ ብተፈጥሮ ገለ ኣብ ሰብ ተተኺሉ ይርከብ ማንግሩቭ ብዘይካቲ ከም ዝኾነ ገረብ ክሊማዊ ለውጢ ኣብ ምምካት ዘለዎ ተራም ሱሩን ትሕቲ ማይ ዝርከብ ክፋሉን ዓሳታት ከም መግቢ ዘገልግል እዩ ሃሩር ኣብ ዝብርትዓሎ ከዓ ዓሳታት ኣብ ትሕቲ ትገረብ ብምጽላል ይዕቆብን ከም መፋርይ ይጥቀሙሉን ዓለም ለኻዊ ማዕከን ንሕርሻዊ ምዕባለ ኣብ ዘውፅኦ መግለፂ እውን እቲ ኣብ ኤርትራ ኣብ ገማግም ቀይሕ ባሕሪ ዝትከል ዘሎ ማንግሩቭ ንገማግም ባሕሪ ኣገዳሲ ንዝኾነ መነባብሮ ገማግም ባሕሪ ክመልስን ክዕቅብን ተጻዋርነት ክሊማ ብ20 ሚእታዊት ክሐይልን 3500 ሄክታር ብማንግሩቭ ከም ዝሽፈን ዝገብርን እዩ ክብል ኣፍሊጦም እቲ ንኤርትራ ዝወሃብ 32 ሚልዮን ዶላር ን21320 ስድራ ቤታት ነበርቲ ገማግም ባሕሪ ደሴታትን ተሳተፍቲ ዝወፍርን ብምግባር ንገማግም ባሕሪ ኣብ ምዕቃብን ማንግሩቭ ኣብ ምትካልን ክውዕል ምዃኖም እቲ ዓለም ለኻዊ ትካል ኣብ ዘውፅኦ መግለፂ ኣፍሊጦም ኤርትራ ኣብ ታሕተዋይ ጫፍ ምድረ በዳ ሰሃራ ትርከብ ሃገር ኮይና እቲ ካብ ግዜ ናብ ግዜ እናስፋሕፍሐ ዝመጽእ ዘሎ ምድረ በዳነት ብሰሜንን ምብራቕን እታ ሃገር እናወሰኸ እዩ ዝመጽእ ዘሎ እቲ ኣብ ገጠር ዝነብር ህዝባውን እኹል ቅርብ ፀዓት ስለ ዘይብሉ ንሓዊ ኣግራብ ቆሪፁን ፈሓማ ፍሒምን እዩ ዝጥቀም እዚ ከዓ ነቲ ምድረ በዳነት ካብ ዘብእስዎ ዘሎ ምኽንያታት እቲ ቀንዲ ምዃኑ ብዙሓት ዝሰማምዑሉ እዮም ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ መንግስቲ ፌደራልን ክልላዊ ምምሕዳራትን ነቲ ብሰንኪ ኩናት ተፈናቂሉ ኣብ ሽግራ ዝወደቐ ህዝቢ ትግራይ ኣብ ምሕጋዝ ጉቦም ክፍጽሙ ጻውዒት ኣቕሪቦም እቲ ፕሬዚደንት ካቢነ ጊዜያዊ ምምሕዳር ብቕድሚ ትማልን ዘካየደ ኣኼባ ተደሪኹ ትማል ማሲኡ መግለጺ ሂብሎም ኣብ ትግራይ ሕጻጽ ዝተባህለ ከባቢ ኣብ ዘሎ ጊዜያዊ መዕቆቢ ተፈናቀልቲ ሰባት ብሰንኪ ጥሜትን ሕማምን ይሞቱ ምህላዎም ዘመልክቱ ሓበሬታታት ምውጾም ስዒቦም ካቢነ ጊዜያዊ ምምሕዳር ኣኼባ ኣካይዱ እዮም ብፖለቲካዊ ኣጀንዳታት ተዋጢሮም ንማሕበራዊ ቁልውላዋት ተፈናቀልቲ ቆላሕታ ብዘይመሃብ ዝንቆፉ መራሕቲ እቲ ጊዜያዊ ምምሕዳርን ህወሓትን ነቲ ብወለንተኛታት ዝግበር ዘሎ ምርብራብ ስዒቡ ብፕሬዚደንት ዝምራሕ ጉጅለ ኣጣይሶም ኣለዉ ኣብ ትግራይ ቅድሚ ኩናት ይኹን ብድሕሪኡ ካብ መረቦቱ ዝተፈናቀለ ልዕሊ 1.1 ሚልዮን ህዝቢ ከም ዘሎ ኣብ መግለጺ ዝጥቀሰ ፕሬዚደንት ታደሰ እቲ 891,000 ተፈናቃላይ ኣብ ውሽጢ ትግራይ ከም ዝነብር ሓቢሮም እቲ ኣብ ማዓስከር ተፈናቀልቲ ሕጻጽ ሕጂ ጎሊሑ ወፂ ዘሎ ሽግር ቅድም ክብል ዝፍለጥ ምንባሩን መንግስቲ እውን ብዝተኻእሎ ነዚ ጸገም ክፈትሕ ክጽዕር ዝጸንሐን እኳ እንተኾነ ግና እኹላይ ነበረን ክብል ኣስሚሩሎም እቲ ጻዕሪ ህይወት ናይ ምድሓን ህጹጽ ተግባር እምበር ዘላቂ መፍትሒ ከም ዘይኮነ ዝሓበረ እቲ ፕሬዚደንት ዘላቂ መፍትሒ ዝኸውን ግና ተፈናቀልቲ ናብ መረቦቶም ተመሊሶም እግሪ ናይ ምትካል ስራሕቲ ምዝፍጸም ጥራሕ ምዃኑ ገሊጾም መንግስቲ ፌደራል ንውዕል ፕሪቶርያ መሊኡ ግብራዊ ከም ዘይገበረ ዝኸሱ መራሕቲ ትግራይን ህወሓትን ተፈናቀልቲ ናብ መረቦቶም ከይምለሱ ይተኣጓጉሉ ኣሎ ክብሉ ንመንግስቲ ኢትዮጵያ ይኸሱ ብወገን መንግስቲ ፌደራል ኣብ ዝስማዕ ክስ ድማ መራሕቲ ህወሓት ኮነ ኢሎም ንጉዳይ ተፈናቀልቲ ከም ፖለቲካዊ መጣልዒ ይጥቀሙሉ ምህላዎም ይኸስስ ላዕለዋይ ሓለቓ ስታፍ ሰራዊት ሊብያ ኣብ ቱርኪ ብሓደጋ ነፋሪት ከም ዝሞተ ቀዳማይ ሚኒስትር ሃገሩ ዓብዱልሓሚድ ድበይብህ ኣፍሊጦም ምስ ጀነራል መሐመድ ዓሊ ኣሕመድ አልሃዳድ ካልኦት 4 ወታደራውን ኣዘዝቲ ሊብያ ኣብታ ነፋሪት ከም ዝነበሩን ትማል ሶሉስ ናይ ምሸት ካብ ርእሰ ከተማ አንካራ ናብ ካልእ ቦታ እናኸዱን ከለዉ እታ ነፋሪት ከም ዝወደቐትን ተገሊጾም ሚኒስተር ውሽጣዊ ጉዳያት ቱርኪ ዓሊ የርሊካያ ኣብ ኤክስ ኣብ ዝዘርግሖ ሓበሬታ እቲ ጀነራል ሓሙሻይ ርእሱ ዝነበራ ነፋሪት ካብ ርእሰ ከተማ አንካራ ምስ ተበገሰት ድሕሪ 42 ደቂቕ ርክብ ከም ዘቋረጸት ጠቒሶም
ርክብ ቅድሚ ምቁራጻ መራሕታ ነፋሪት ሓደጋ ጋጢምዎ ከም ዘሎ ብምግላጽ ኣብ ዝቐረበ መዓርፎ ነፈርቲ ክዓልብ ሕቶ ኣቕሪቡ ነይሮም። ስብርባር ናይታ ነፋሪት ካብ ርእሰ ከተማ ኣንካራ ንሸነኽ ደቡባዊ ምዕራብ ከም ዝተረኸበን ጠንቂ ምውዳቓ ንምፍላጥ መርመራ ይግበር ከም ዘሎን መንግስቲ ቱርኪ ኣፍሊጦም። ሚኒስተር ውሽጣዊ ጉዳያት ቱርኪ ዓሊ የርሊኪያ ንምውዳቕታ ነፋሪት ኣመልኪቱ ካልኣይ ግዜ ኣብ ክሳብ ዘስፈሮ ጽሑፍ ስብርባራ ኣብ ዞባ ሃይማና ኣብ ጥቓ ከሲካቫክ ኣብ ትበሃል ገጠር ከም ዝተረኸበ ሓቢሮም። ቀዳማይ ሚኒስተር ናይቲ ብሕቡራት ሃገራት ኣፍልጦ ዝተዋህቦ መንግስቲ ሊብያ ዝኾነ ዓብዱልሓሚድ ድበይብህ ሞት ጀነራል መሐመድ ዓሊ ኣሕመድ ኣልሃዳድን ካልኦት ላዕለዎት ወተሃደሮን ሓለፍቲ ሃገሩን ዝገልጽ ሓበሬታ ከም ዝተዋህቦ ኣፍሊጦም። ብጀነራል መሐመድ ዓሊ ኣሕመድ ኣልሃዳድ ዝምራሕ ጉጅለ ኣብ መንጎ ሊብያን ቱርኩን ወተሃደራውን ጸጥታውን ምትሕግጋዝ ንምድልዳል ዝዓለመ ዘተ ንምክያድ ናብቲ ሃገር ከም ዝኸደ ጸብጻባት ይሕብሮም። ቱርኪ ኣብ 2019 ካብ ምብራቕ እቲ ሃገር ዝመጸ ሰራዊት ነቲ ኣብ ትሪፖሊ ኣህጉራዊ ተፈላጥነት ዘለዎ መንግስቲ ንኸይዓልዎ ጣልቃ ድሕሪ ምእታዋን ኣብ ሊብያ ዓብላሊ ተራእያ ተጻዊታ። ካብዚ ብምብጋስ ከዓ ምስቲ ኣብቲ ሃገር ዘሎ ኣህጉራዊ ተፈላጥነት ዘለዎ መንግስቲ ጥቡቕ ፖለቲካዊ ወተሃደራውን ቁጠባውን ምትእስሳር ክትሃንጽ ኣኽኢልዋ።